ኣብ ቀረባ ግዜ ከዓ ኣነ መቐለ ክኸይድ እየ። እሺ። ወዲ ጣባሲ ግርም። ሕጂ መቐለ ክኸይድ እየ ፅባሕ ይብል፣ መቐለ ክኸይድ ኣይክእል። ውፉይ ዝተዛረባ 100 ካብ 100 የሰማምዓላ። ኣሜሪካ በዓል ሲኣይኤ ብገለ ቢላ ዘቐመጠቶ። ንሕና ከዓ ምስ ትግራይ ሕጂ ብሰዓት ዘዘራርበና ዘሎ እንታይ እዩ? ረብሓ። ኤርትራ ምውራር ማለት ትግራይ ምውራር ማለት እዩ። እዚ ዝበሉ ብርጌድ ንሓመዱ እዩ። ኣብይ ኣሕመድ ፊት ንፊት ምሳና ክዋጋእ ስለ ዘይኽእል። ኣንባይ ዘይ ንስኻ ኣወል ስዒድ እዩ፣ ናይ ትግራይ ኣወል ስዒድ ኢኻ ንስኻ። እቲ ናይ ኢትዮጵያን ናይ ኤርትራን ዘሎ እቲ ጽልእ ዘሎ። ካብኡ ኸ ምሳና ክዕረቕ ኢለ ተስፋ ይገብር። ደቂ ኣንስትዮ ብዙሕ ነገር ብባህሪ ዝዕንቅጻ ኣሎ፣ ማዕረ ኣይኮና። ማዕርነት ትበሃል ተሎ ባይዘወይ ትሪትመንት እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። እንሆ ንሎሚ እውን ከም ትልሙድ ብሓድሽ ቪድዮ እናተራኺብና ዘለና። ንስኻትኩም ከመይ ኣለኹም? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ኩሉ ነገር ከዓ ብኣይ ወገን ጽቡቕ ኣሎ፣ ብኣኻትኩም ወገን እውን ተመሳሳሊ ከም ዝኸውን በዓል ምሉእ ተስፋ እየ። ተዘይኮይኑ ድማ tomorrow is another day ኢልና ኣለና፣ ማለት ጽባሕ ካሊእ መዓልቲ እያ። ንሎማዓንቲ ዝኸውን ሓደሽቲ ቪድዮታት ኣሎ። ተጫወቲ ደሞ፣ ተጫወቲ ደሞ፣ ብባህሊ ዓደየ። ቅድሚ ናብኡ ምእታወይ ቃልኣብ ታደሰ ዝጸሓፈለይ ርእይቶ ኣሎ። ዋ ሸይጣን የለን፣ ካብ ጎንደር ዝመጹ ኣቕሽቲ እዮም ዝጻወትሎም ዘለዉ ኢሉኒ ማለት እዩ። ትማሊ ብዛዕባ ሓደ ናይ ሰይጣን ፕሮግራም ሰሪሐ ነይረ ማለት እዩ። ብዛዕባ ኣብረሮም ዝበሃል ሰይጣን ኣብ ትግራይ ዘሎ፣ ኣብ ሰለኽለኻ ከባቢ ዘሎ ናይ ኣብረሮም ጉዳይ ሰሪሐ ነይረ። ንሳቶም ከዓ ዝፃወትሎም ዘለዉ ቀሻውሽቲ ካብ ጎንደር ዝመፁ እዮም ኢልዎም ኣሎ። እዚ ማለት ብስራ እዮም እምበር ሸይጣን ዝበሃል የለን ይብለና ኣሎ። ግርም። ሊድያ ኪሮስ ቀፅለሉ ሓወይ፣ ላይክ ላይክ ገይራትለይ ኣላ። ተኽለ ሃብቶም ናይ ብሓቂ ናይ ባዕዲ ኣምልኾት ሰይጣን ኣምላኽ ነዚ ህዝቢ ናብ ልቡ ይመልሶ። መራሕቲ ሃይማኖት ነዚ ዘይምዝራቡ የተሓሳስበካ ይብለኒ ኣሎ ማለት እዩ። ትኽክል እዩ። ኣነ ኣብ ናይ ትማሊ ዝነበረ ርእይቶይ ብተመሳሳሊ ከምኡ ዓይነት ዘረባ እየ ተዛሪበ ነይረ። እቶም መራሕቲ ሃይማኖት ሲ እንታይ እናገበርኩም እዩ እቲ ነገር እዚ ዝግበር ዘሎ ዝብል ርእይቶ እየ ገሊፀ ወይ ከዓ ሂበ ነይረ ማለት እዩ። ኣነ እውን ብጣዕሚ እየ ተገሪመሉ ባይዘወይ እቲ ጉዳይ ንምንታይ እዩ ከምዚ ክኸውን ክኢሉ ዝብል እውን ናይ ባዕለይ ሓሳብ ስምዒትን ስለ ዝነበረኒ እዩ። ሼር ስለ ዝገበርናዮ ሓቢርና ብጣዕሚ እየ ዘመስግን ተኽለ ሓወይ ማለት እዩ። ፈረጅ ጦሃ ንባዕሉ ሰላም ሽደን፣ ዘቕረብካዮ ብዛዕባና ስልኽላኻ ብጣዕሚ ጽቡቕ ሓሳብ እዩ። ኣነ እውን ቅድሚ 14 15 ዓመት ክልተ ጥዕና ዝሰኣኑ ቤተሰብ ነይሮም። ምስኦም ከይደ እቲ እዳ ኣብረሮም ዝበሃል ቃላይ ርእየ። ኩሉ ሕብረተሰብ ሃይማኖት እውን ኣይፈልን፣ ኩሉ እዩ ዝጥቀመሉ። እቲ ዝፍጽሞ ኣግባብ እውን ሓደ ዓይነት እዩ። እና ሽደን እቲ መልእኽትኻ ንኩሉ እዩ ዝምልከት፣ ሓቅኻ ኢኻ፣ ነመስግን ኢሉኒ ማለት እዩ። ፈረጅ ጦሃ ብኣካል ካብ ዝረኣዩ ሰባት ሓደ እዩ። ኩሉ ናይ ሃይማኖት ሃይማኖት እንተይፈለየ ከዓ ዝጥቀመሉ ምዃኑ እውን ንእግረ መንገዱ ዝሓበረለ እዩ ማለት እዩ። ፈረጅ ሓወይ ብጣዕሚ የቐንየለይ። እቲ ዝሃብካዮ ምኽሪ እውን ብጣዕሚ ጽቡቕ እዩ። ክልተ ሃናሲ ተረዳዲእና እንተንመክር ኣብዚ ጉዳይ እዚ ጽቡቕ ዝኾነ እዩ ዝብል ርእይቶ እዩ ዘለኒ ማለት እዩ። ኤደን ሓጎስ ላይክ ላይክ ጌራቶ ኣላ ነዚ ፕሮግራም፣ ሄሎ ሽደን ኢላትኒ ኣላ ማለት እዩ። ሚካኤል ግርማይ እውን ብተመሳሳሊ ማይክል ከምኡ እዩ። ገነት ብርሃነ፣ ገነት ሓደ ርእይቶ እያ ሂባትኒ ዘላ። ሽደን ካባኻ እንታይ ተዓዚበ ኣለኹ? በቃ ናይ ፒፒ ኣባል ተኸፋላይ ኢኻ። ምኽንያቱ ኣብ ጎኒ ህዝቢ ደው ንዝብሉ ክትጻረፍ ይርኢ ኣለኹ። ንስኻ ንኸይትቃለስ ናብ ኣዲስ ኣበባ ሃዲምካ ኣብታ ሕማቕ ግዜ። ብርሃነ ልፍዓተይ ግን ተቓሊሱ እዩ። ብናትካ ኣፍ ዝለዓል ኣይኮነን ሃዳሚ። ናይ ገነት ብርሃነ ርእይቶ እዩ ማለት እዩ። ሓራይ ቀዳማይ ንኸይቃለስ ኢለ ኣነ ኣይሃደምኩን። ንኸይቃለስ ኢለ ዘይኮንኩ ሃዲመ። መጀመርያ 3 ወርሒ እቲ ኲናት እናሃለወ ኣነ ኣብ ዓዲ ነይረ። ኩሉ ዝሕለፍ ከዓ ሓሊፈ እየ ማለት እዩ። ካልኣይ ከዓ ትምህርቲ ተጀሚሩ ነይሩ ኣብ ማእኸል። ስለዚ ናብ ትምህርቲ ኣብ ደገ ወፂአ ይመሃር ስለ ዝነበርኩ ናብ ትምህርቲ ከይደ ማለት እዩ። ካልኣይ ከዓ ልፍዓተይ ተስፋ ተቓሊሱ፣ ኣነ ተቓሊሰ፣ ኣነ ናይ ግድን ተቓሊሰን ዘይተቓለስኩን ክኸውን ይኽእል። ኣብቲ ዝነበረ ቃልሲ ኣሕዋተይ፣ ኩሉ ቤተሰብ፣ ኣኮይ፣ ደቂ ኣኮይ፣ ኣቦታተይ፣ ኣሕዋተይ እንድሕር ደኣ ተሳቲፎምሉ ኮይኖም ናተይ ቃልሲ ማለት እዩ። ሶ ምንም ዝተፈለየ ነገር የብሉን። ኣነ ሃዲመ ክኸውን ይኽእል ወይ ኣምሊጠ ክኸውን ይኽእል ብዝኾነ መንገዲ ወይ ተሓቢአ ክኸውን ይኽእል። ዘይተሓብአ ሓው፣ ዝተሰውአ ቤተሰብ ሓው ከዓ ኩሉ ኣለኒ እዩ ማለት። ስለዚ ልፍዓተይ ተስፋ ተኸፋላይ እዩ። ኣነ ነፃን ግልፅን ኮይነ ዝዛረቦ ሚእትን ሽሕን ግዜ ምንም ዓይነት ዝኾነ ይኹን ዝኸፈሎን ክኸፈሎ ዝሓስቦ ነገር የብለይን። ተኸፋላይ እዩ ክብል እንተለኹ ካብ ምንታይ ተበጊሰ እየ? ሰባት ፈልዩ ኣብ ልዕሊ ትግራይ ሓደጋ ብዘውርድ መልክዑ ስለ ዝፃረፍ። እሞ ልፍዓተይ ተስፋ ይቃለስ ኣይቃለስ ብዘይገድስ ልዕሊ ጀነራል ፃድቃን ተቓሊሱ ማለት ድዩ? ኮንትሪቢሽኑ እንድሕር ደኣ ኮይኑ ትሕቲኡ እምበር ልዕሊኡ ኣይኮነን። ልዕሊ ጌታቸው ረዳ ተቓሊሱ ማለት ድዩ ልፍዓተይ? ምኽንያቱ ይፃረፍ ኣሎ ንሱ እውን። ስለዚ ኣብኡ ኣድህቢ ገነት ስምዕኒ ኢኺ ዝሓፍተይ፣ ፈጣሪ ይስማዕኺ ኢሉ። ናብ ናይ ሎማዓንቲ ቪድዮ ኢና ክንከይድ። ኤኒወይስ፣ ሓደሽቲ እንድሕር ደኣ ኮይንኩም ነዚ ቻነል ሳብስክራይብ፣ ላይክ፣ ካሜንት ኤንድ ሼር ምግባር ኣይትረስዑ ክብለኩም እየ ዝደሊ። Welcome to Shidden Reacts 1. እሞ በዚ ናይ ሎማዓንቲ ቪድዮ ክንቅጽል ተለና፣ ኣብቲ ናይ ሎማዓንቲ ቪድዮ ንሪኦ ብዛዕባ ፌሚኒስት ዝበሃል፣ ብዛዕባ ጉዳይ ደቂ ኣንስትዮ ዝምልከት እዩ። እዚ በዓል ቤታ እዩ ኢሎሞ፣ ዋ፣ በሊሕ መንእሰይ እዩ። ጓል ሳንዲያጎ፣ ሳንዲያጎ ከዓ ሕብሪ ፖድካስት እዮም ዘቕርብዎ ዘለዉ። ሳንዲያጎ ከዓ ኩልኩም ስሒቕኩም ሊኹም፣ እዛ ጓሉ ከዓ ምጭውቲ ትብለና ዝኾነ ነገር ኣሎ። ንስኺ ፌሚኒስት ዲኽን ማለት ወዲ ተባዕታይን ጓል ኣንስተይትን ማዕረ እዮም ኢልኪ ትኣምኒ ዶ? ማዕረ እዮም? እንታይ ይመስለኪ? ኦኬ። ማዕረ ኣይኮኑን። ማዕረ ኣይኮኑን። ፍልልይ ኣለና። ኦኬ። ማዕረ ኣይኮናን። ከመይ? ካብ ኣተሓሳስባና ጀሚርካ ማዕረ ኣይኮናን። ባዮሎጂካሊ ማዕረ ኣይኮናን። ብብዙሕ ዋላ ፐርሴፕሽን ናይ ዓለም ተሪእካዮ ማዕረ ኣይኮናን። ንባዕሉ ደቂ ኣንስትዮ ሮለር ኮስተር ኦፍ ስምዒታት ወይ ከዓ ደቂ ተባዕትዮ ኩሉ ግዜ ሓቂ ዘረባ ሲ ወይ ከም ሳይንስ ሓቂ ዘረባ ኣይኮነ ሳይንስ እዩ እዚ። ደቂ ተባዕትዮ ሊኒየር ዝኾነ ህይወት እዮም ዝመርሑ። ሓደ ነገር ምስ ደለኻ ክትገብሮ ንስኻ ጥራይ ተበገሰሉ እምበር ዘዕንቅጸካ ነገር የለን። ተረዲኻኒ? ደቂ ኣንስትዮ ብዙሕ ነገር ብባህሪ ዘዕንቅጽ ኣሎ። ሳይክል እዩ ኩሉ ግዜ። ንዓና ሳይክል እዩ። ወርሓዊ ሳይክል ኣለካ ዘዕንቅጸካ፣ ቆልዑት ዝመጹሉ ግዜ ሳይክል ኣለካ ዘዕንቅጸካ፣ ብዙሕ ነገር ኣሎ። ስለ ዝኾነ ከዓ ነቲ ደልዮ ዘለኻ ሲ፣ ከምቲ ናይ ወዲ ተባዕታይ ዋላ ንፋዕ ግዜ ይወስድ፣ ዋላ ንፋዕ ዝያዳ ጻዕሪ ይሓተካ ማለት እዩ። ስለዚ ማዕረ ኣይኮናን፣ ማዕረ ኣይኮናን፣ ዋላ ብሓይሊ ማዕረ ኣይኮናን። ስለ ዝኾነ ማዕረ ኤን ገለ ዝብላ ኣይኮንኩን ማዕረ። ግርም ደሓን መጺኻ ኣብዚ ጉዳይ እዚ ንዛረበሉ ማዕረ ኣይኮናን ኢላ እያ ገሊጻ ዘላ። ኣነ ኸኣ ማዕርነት መብዛሕትኡ ግዜ ንብዙሕ ሰብ ሲ ትዋቕዖ ሓሳብ ኮይና እያ ትስምዓኒ ዘላ፣ እታ ማዕርነት ትብል ቃል ማለት እየ። እንታይ እያ ማዕርነት? ማዕርነት ማለት እንታይ ማለት እዩ ንዝብል ነገር ኩላህና ንእሽለይ ኣፍልጦ ክህልወና ጽቡቕ እዩ ኢለ እየ ዝሓስብ ኣነ ብወገነይ። ማዕርነት ትበሃል ተሎ ባይ ዘ ወይ ትሪትመንት እዩ። ንሰባት ሲ ትሪት ምግባር ማለት እዩ። ትሪት ምግባር ማለት ድማ ኣብ ዘ ሴም ስታተስ ዘለዉ ሰባት ሲሚላር ትሪትመንት ክህልዎም ምግባር ማለት እዩ። ማዕርነት ማለት ኢኳሊቲ ማለት ትርጉሙ እዚ እዩ እምበር ፈጺሞም ኣይደንቲካል 100% እዮም ማለት ኣይኮነን። ንኣብነት መምህርን መምህርን ናይ ሸውዓይ ክፍሊ ናይ ሸውዓይ ክፍሊ ኮይኖም ሲ ነቲ ሓደ መምህር 10,000 ነቲ ሓደ መምህር ድማ 20,000 ተኸፍለሉ ምኽንያት የለን። ክልቲኦም ወይ 20,000 ወይ 10,000 እዮም ዝኽፈሉ ዝብል ኣምር እዩ። ሓደ ዝኾነ በርደን ወይ ከዓ ሓላፍነት ወይ ከዓ ሽልማት ሲ ብተመሳሳሊ ኩነታት ትርከብ እንድሕር ደኣ ኮይንካ ተመሳሳሊ ዕድላት፣ ተመሳሳሊ ጥቕምታት፣ ተመሳሳሊ ሓላፍነታት ትዋፃእ ማለት እዩ ትርጉሙ። ማዕርነት ማለት እዚ እዩ ትርጉሙ። ብዙሓት ሰባት ማዕርነት ማለት ሓደ ምዃን፣ ልክዕ ከም ቁመት ናይ ክልተ ጻብዕቲ ማዕረ ምዃን ገለገለ ዝመስሉ ትርጉማት ገለ ትህብዎም ንሰምዕ ኢና። ግን መምህራነይ ንዓይ ስነ ዜጋ ከምህሩኒ ከለዉ ከምኡ ኢሎም ኣየምሃሩንን፣ የቐንየለይ እየ ዝብሎም ማለት እዩ። Similar treatment on similar level for people on similar level ማለት ስታተስ፣ ሲሚላር ስታተስ ዘለዎም ነገራት ሲሚላር ትሪትመንት የድልዮም ዝብል እዩ ናይ ማዕርነት ትርጉም ሕጽር ብዝበለ መልክዑ። ቀጸልና ናብቲ ቀጺሉ ዘሎ። ወዲ ጣባ ብቐረባ ናብ መቐለ ክመጽእ እየ ይብለና ኣሎ። ኣብ ቀረባ ግዜ ኸኣ ኣነ መቐለ ክኸይድ እየ። እሺ። ክኸይድ እየ። ንዓ፣ ዌልካም። መቐለ ክኸይድ እየ ኣብ ቀረባ ግዜ። መቐለ ንመን እርሕቆ፣ መን እቐርቦ? This is politics። ምስ ተጋሩ ዝነበረና ጽልኢ ክንውለድ ከለና ኣይኮነን ተፈጢሩ፣ መድረኽ እዩ ፈጢርዎ። እዚ መድረኽ እዚ ኸኣ ተቐይሩ ኣብ ረብሓና ንቕይሮ። ክንከስሮ ይንደልና፣ ንሳቶም ከኣ ክኸስርዎ የብሎምን። ወዲ ጣባሲ፣ ግርም። ሕጂ መቐለ ክኸይድ እየ ጽባሕ ይብል። ክውኹኻ ኢሉ ይንኩም። መቐለ ክኸይድ ኣይክእልን ነገር። ተጋሩ እኮ ኣለዉ፣ ዝሓዘኑ ተጋሩ እኮ ኣለዉ። ዝተሸገሩ ተጋሩ፣ ዝተጸገሙ ተጋሩ፣ ደቆም ዝሰኣኑ ተጋሩ እኮ ኣለዉ። ኣብ ሚድያ ሓደ ሓደ ሰብ ስለ ዝረኣኻ ኣይኮንካ ተዓዊተ ትብል። ንሕና እኮ ኣብ ልቢ እቲ ህዝቢ ስለ ዝተዓወትና ኢና ኣብኡ ነርና። ኣብ ኣእምሮ እቲ ህዝቢ ስለ ዝተዓወትና እኮ ኢና ኣብኡ ነርና። ስልጠና ንስኻ ኣብ ልቢ ህዝቢ ዘይተዓወተ ኸዓ ዋላ ሓንቲ ክገብር ኣይክእልን። ስለዚ፣ ናባኻ ዘተኮረ፣ ናብቲ ሓደ ዘተኮረ ብዙሕ ኣጀንዳ ክመጽእ ይኽእል እዩ፣ ግን ንሕና ናብኡ ክንኣቱ ክንክእል የብልና። ኣብቲ ቆይቋት ወሪድና፣ ተጋሩ እኮ ከምዚ ጌርናልኩም ነርና፣ ከምዚ ኢልናኩምስ ከምዚ ጌርኩምና፣ ናብኡ ክንኣቱ የብልና። በቃ ከም ስርዕ፣ ከም ውዳበ ኣብ ኢትዮጵያ ዝፈጠርናዮ፣ ፈላማይ ዳህሳስ እሱ ከም ዝሕይል ጌርካ ኣብ ትግራይ ዘለዉ ጸረ ሻዕብያ ዝኾኑ ሓይልታት ኣብቲ ኣጀንዶም፣ ክድልድሉን ብሓበሬታ ክሕይሉን ብውሕስነት ክሕይሉን ጌርካ ጥራሕ ክስራሕ ዘለዎ። ካልእ ትርጉም የብሉን ማለት እዩ። ኣይፈቕደልካን እዩ። ን40 ዝኣኽሉ መራሕቲ ሰራዊት ናይ ትግራይ እገዳ ክንገብር ኢና ትብል ኣላ ኣሜሪካ። ዘ ኢኮኖሚስት ኣውፂዎ ኣሎ። እንድሕር ተኣጊዶምስ በቃ ትግራይ ዝነበራ ስኢና ማለት እኮ። ትግራይ ዝነበራ ስኢና በቃ ዘይሕጋውያን ዕጡቓት ናይ ሻዕብያ ድዮም ናይ ገለ ክፍጠሩ እዮም ኣብኡ። በቃ ከም ሶርያ 30 ነቑጣ እዩ ዝህሉ ማለት እዩ ትግራይ። ብፍሽኩልና ዝመፅእ፣ ብቐንጠብጠብ ዝመፅእ ማለት እዩ። ሲሪየስ ኢና ንዛረቦ ዘለና። ፅባሕ ውፉይ ከም ዝብል ነይሩ ገለ ዝዓብስ የብሉን። ከምኡ ዘፅልኣኒ ነገር የለን። ሰልጠነ ሰብ ኣብ እዋኑ ተረዲእካ፣ ኣብ ሰዓቱ ተረዲእካ፣ ስጉምቲ ተወሰደ፣ ነብሱ እንተደራጀወ፣ ትካላት እንተሃነፀ እዩ እምበሪ፣ ግዳይ ምስ ኮንካ፣ ኣብ ሽግር ምስ ወደቕካ ዘረባ ወላ ሓንቲ ትርጉም የብሉን። ሓራይ፣ ንምንታይ ኢኻ እዞም ኩሎም ክዛረቡ እንተለዉ ሲ ሎማዓንትስ ርእይቶ ዘይሃብካ ስቕ ኢልካ ኣሕሊፍካዮም ዝብል ሰብ ኣይሰኣንን። ኣዛርቦም፣ ወጠምጠም እንዳበልካ ኣይትረብሾም ኢልኩም። መብዛሕትኹም ትማሊ ዝሃብኩም ንርእይቶ እዩ ነይሩ። ስለዚ ኣነ ኸዓ ከዛርቦም ስለ ዘለኒ፣ ዕድል ክህቦም ስለ ዘለኒ እየ ሂበዮም። ብጣዕሚ እውን ድማ ጽቡቕ ዝኾነ ዘረባ ተዛሪቦም፣ ሓላፍነት ዝተመልኦ ጽቡቕ ዝኾነ ወግዕን ቃላትን እውን ገሊጾም ማለት እዩ። ኣነ ብወገነይ ኣብታ ናይ ሎማዓንቲ ዘላ ቪድዮ ውፉይ ዝተዛረባ ብጣዕሚ ትኽክለኛ ገይረ እየ ዝሰማማዓላ፣ 100 ካብ 100 እየ ዝሰማማዓላ። ግን እዚ እንትበሃል ተሎ ምፍርራሕ ገለገለ ብዝተሓወሶ መልክዑ ስለ ዝተዘረበ ወይ ከዓ ስለ ዝደንገጽናሉ ኣይኮናን እቲ ጉዳይ። ሕጂ እውን ርግዓት ዘድልዮም፣ ርግዓት ሕልና ዘድልዮም ነገራት እንተልዮም ብርግዓት ምሕሳብ ኣዝዩ ጽቡቕ እዩ ዝብል ግምትን ኣመተን እዩ ዘለኒ ብናተይ ወገን። ተመሊስካ ምርኣይ ጽቡቕ እዩ። እቶም መራሕትና፣ እቶም ደሓና እዮም፣ ተማሂሮም እዮም፣ ዓቕሚ ኣለዎም እዩ ዝበሃሉ ሰባት ዝዛረብዎ ዘለዉ ቃላት ንዓና እውን ኣዝዩ ጠቓሚ እዩ። እቲ ዕርቀ ሰላም ድማ ኩለንትናኣዊ ኮይኑ ተዝቕጽል ጽቡቕ እዩ። ተዝቕጽል ጽቡቕ እዩ። ምኽንያቱ እቲ ርክብ ካብ ተመስረተ ምስ ማእኸላይ መንግስቲ፣ ምሳና ሓሊፍና ምስ ኤርትራ ዘለና ርክብ ጽቡቕ እንተኾይኑ፣ ስሙዝ እንተኾይኑ፣ ኩሉ ነገር ይቕህም እሞ ሰላማዊ ዝኾነ ናይ ስራሕ ዕድላት፣ ስእነት ስራሕ ይቕነስ፣ መናእሰይ ከዓ ጽቡቕ ይነብሩ፣ ወለዶም ነቶም መናእሰይ ከዓ ካብ ሓዘን ወፂኦም ናብ ዕልልታ ይምለሱ። ኣሜሪካ ኣሰራርሓኣ ወይ ፍሉይ ልኡኻት ጌራ ነቲ ከባቢ ብቐጻሊ ትከታተሎ፣ ወይ ከዓ ናታ ሰባት በዓል CIA ብገለ ቢላ ዘቐመጠቶም ኣብ ወሰንቲ ቦታ ዘለዉ ናይቲ ዞባ ፖለቲካ ተንቲኖም፣ ጣርዮም፣ ቆጺሮም ዘረክቡ፣ ከም ሓደ ኩንትራት ሪፖርት ናይ ስራሕ ትገብር ዓይነት እዩ። ናይ ጻድቃን ኣብቲ ተርሞይል ዝነበረሉ ግዜ፣ እቲ ኣርቲክል ጽሕፍ ኣቢሉ ዎርኒንግ እያ ነይራ እሳ። ድሕር ዳ ሕጂ ኣሜሪካ ኣክት ደይ ጌርኩም፣ ናብ ኲናት ተተኣትዩ ኦሮማይ እቲ ዞባ፣ ኦሮማይ ቀይሕ ባሕሪ፣ መጠንቀቕታ ምባል። ስፐሲፊካሊ ከዓ ሳንክሽን ናብ መሪሕነት ትግራይ ምባሎም፣ ምስ ኤርትራ ዝፈጥርዎ ዘለዉ ርክብን ናብ ማእከል ኢትዮጵያ ዝኸይድ ኲናት ናይ ምኽፋት ሓደጋን ደው ከብሉ ዓይነት። ስለዚ እዚኣ ውጽኢት ናይቶም ብቐረባ ነቲ ጉዳይ ዝፈልጥዎ እሞ ዝከታተልዎ ዝነበሩ ከይዶም መን እዩ ኣዕናዊ ተራ ዝጻወት ዘሎ፣ ንምንታይ ዕላማ፣ ብኸመይ፣ እቲ ናይ ርሑቕ ዕላምኡ ከዓ ስጋዕ መንግስቲ ማእከላይ ፌደራል ምቕያር ከም ምዃኑ ስለ ዝተሓበሮም፣ ብኡ መጠን እዚ ክትገብርዎ ትሓስቡ ዘለኹም ፈሊጥና ኣለና፣ ደው ተብልዎ ወይ ከዓ ማዕቀባት ክግበረኩም እዩ ምባሎም፣ ነቲ ተሓሲቡ ዝነበረ ሓደጋታት ክቕንስ ዝኽእል ነገር እዩ ኢለ ይኣምን። ግርም እዩ። እቲ ቅድም ተባሂሉ ዝጸንሐ እዩ ባይዘወይ። እታ ውዕል እያ፣ እታ መሰረት፣ እታ ኮይና ክትቅጽል ዝነበረት እውን ንሳ እያ ነይራ። እንድሕር ደኣ ካብኣ ዝንፍ እንዳበልካ፣ ካብኣ እንዳወጻኻ፣ ዳሕራይ ከኣ መሊስካ ካሊእ ትሓትት፣ በታ ውዕል ኣቢልና ካሊእ ንሓትት፣ ብካሊእ ኣቢልና ድማ ካሊእ ዓይነት ዘረባታት ንዛረብ ገለ ተኾይና፣ ብስሩ እውን እታ ውዕል ገለገሊኦም ክትፈርስ፣ በዓል ዓወል ስዒድ ዕርቂ ናባና ምሳና ግበሩ ትብል ወግዒ፣ እታ ዕርቂ ድያ ተደልያ ዘላ? ናይ ብሓቂ ዶ እዩ ዝብሉ ሰባት ገና ክመጹ እንድዮም ሒዘልኩም መጺአ ኣለኹ። እታ ውዕል ግን እንታይ ንክትከውን እዮም ዝደልይዋ ንሳቶም? ክትቅጽል ዘይክትቅጽል? ተቐጺላ ንብዙሓት ሰባት እያ ናብ ሕቶ ተእትዎም። ስለዚ እዛ ነገር እውን ኣላ ማለት እዩ። ምጥርጣር ጽቡቕ። ሰራዊቱን ዝኸውን መንእሰይ የድልየና ኣሎ ካብ ትግራይ። ኣንሕና ኸዓ ኣብ ጎኒ መንግስትናን ሰራዊትናን ኮይንና ኢና ነዚ ጉዳይ ክንሰርሖ። ኤርትራ ትዕወት እምበር እንዳበልኩ እምበር ትግራይ ትዕወት እንዳበልኩ ክመጽእ የብለይን። ስለምንታይ? ዘይኣቃባጣሪ ዝኾነ ፖለቲካ ኢና ክንጥቀም ዘለና። ሪያሊቲ ዝኾነ፣ ሓቂ ዝኾነ ፖለቲካ ክንጥቀም ኣለና። ኣንሕና ኸዓ ምስ ትግራይ ሕጂ ብሰዓት ዘዘራርበና ዘሎ እንታይ እዩ? ረብሓ። እቲ ረብሓ እንታይ እዩ? ኣብዚ ንሕና ከም ሻዕብያ ረብሓና እንታይ እዩ? ምስ ህዝቢ ትግራይ፣ ህዝቢ ትግራይ ዓውደ ኲናት ክኸውን ኣይደልየን እዩ ዶባቱ። ንሕና ኸዓ ብመገዲ ትግራይ ገይሩ ፌደራል ንዓና ክርብሸና ስለ ዘይንደሊ፣ ሓላፍነት ንመን ኢና ነሰክሞ? ንህዝቢ ትግራይ ኢና ነሰክሞ። ህዝቢ ትግራይ ከዓ ንሃገሩን ንዓዱን ዝሕሉ ንሱ እዩ። እዚ ምስ ዝገብር ትማሊ ርኢናዮ ውፅኢቱ። ረእይዎ ማለት እዚኡ ተዛሪብዋ እዩ። ንሕና ንሰራዊት ኢና ንደልያ። ካባና ሓይሊ ዝኸውን ሰራዊት የድልየና ኣሎ። ስለዚ ብኻሊእ ኣበሃህላ ንዓኹም ፈኒና ምሳኻትኩም ምስ ማእኸላይ መንግስቲ ይኹን ምስቶም ምስኣቶም ዝጸናሕኩምሎም ዝኹለይ ዓመታት ምስኣቶም እውን ነጋራጨኩም፣ ብድሕሪኡ ካባኻትኩም ሓይሊ ይዋጻእ ከምቲ ዝበሎ እዩ ዝኸውን። እዚ ሓደጋ፣ ሓደጋ እዩ ዘለዎ። ሓደጋ እዩ ዘለዎ። እቲ ሓደግኡ ከዓ እቲ ጽቡቕ ነገሩ እንታይ እዩ? ብዙሕ ሰብ ንሓደ ጉዳይ እንትዛረበሉ እንተሎ ዘረባን ዘረብረብ እንዳበለን እንዳንጠባጠበን ስለ ዝኸድ ዘሎ፣ ንሕና ኣብቲ ጉዳይ እዚ ዘለና ርእይቶን ርድኢትን ዓሚቕ ንክኸውን ብዝያዳ ገይርዎ እዩ ማለት እዩ። ጽቡቕ እዩ፣ ንዛረብ ኣለና ድማ። ኤርትራ ምውራር ማለት ትግራይ ምውራር ማለት እዩ። ድሕሪ ሕጂ ኣብ ኣራት ኪሎ ዘሎ መንግስቲ ተባሂሉ፣ ኣብ ልዕሊ ኤርትራ ዝኾነ ይኹን ስጉምቲ ክወስድ እየ ዝብል ኣብ ኣራት ኪሎ ዝተቐመጠ መንግስቲ እንድሕር ኣሎ፣ ወላ ኣምሓራ ይኹን ኦሮሞ ይኹን ኢንክሉዲንግ ትግራዋይ ከም በዓል መለስ ዜናዊ ኣብ ስልጣን ከለዉ ምስ ኤርትራ ኣዋጊኦም ኣዋጊኦም ኣብ መወዳእታ ኣብ ድኽነት ዘንበሩና መራሕቲ ናይ ትግራይ ናይ ህወሓት ትግራዋይ ይኹን ወላ ቤኒሻንጉል ወላ ፈረንጂ ኣንጻር ኤርትራ እንድሕር ደኣ ኩናት ከካይድ ኮይኑ ወይ ኤርትራ ክትውረር ኣለዋ ኢሉ ኩናት ዝጅምር እንድሕር ኮይኑ ንትግራይ ምውራር ማለት እዩ። እዚ ዝበሉ ብርጌድ ንሓመዱ እዮም። ቀደም እዩ ኢሎም ከዓ ሕጂ ኣይኮኑን። እዚ ማለት ቅድሚ 3 ዓመት ኣቢሎም ትግራይ እንድሕር ትውረረላ ኮይና ማለት ንሕና ንውረር ኣለና ማለት እዩ ኢሎም ኢዶም ሓፍ ኣቢሎም ከም ጲላጦስ ተሓፂብና ፀሪናዮ ኢና ካብዚ ጉዳይ እዚ ንፁሃት ኮይንና ኢና በቃ ኣየድልየናን ዝበሉ ንሳቶም እዮም። ንስኻ ኣብ ምንታይ ነርካ ሕጂ? ኣነ እኮ ግርም ዝብለኒ ሓምሊ ምስ ኣኽረመ ዒልዎ ቆብዑ መፅዮ ጉረምረመ ዝበሃል ወለድና እንትምስሉ ተለዉ ክረምቲ ክፅግመካ ከሎ ተበልዖ ሓምሊ እዩ። መብዛሕትኡ ሰብ እኽሊ ስለ ዘይረክብ ዝነበረ ከዓ ቀደም ሓምሊ እዩ ዝበልዕ። ዒልዎ ግን ቆብዑ እዩ ዝኣትወልካ። ዳሕራይ ግን ናቱ ክቁሎ እንተሎ ክጥጠቕ እንተሎ ዘሎ ትርጉርግ ትፈልጥዎ ኢኹም። ሓምሊ ሱቕ ኢሉ በሲሉ ጉዳይ ኣውፂኡ እቲ ኩነታት ክሳዕ ዝፍፀም ከፊሉ ዋጋ ገለ ነቲ ህይወትካ ከም ዘየቐፀሎ ዳሕራይ ንዕኡ ረሲዕኻ ብጉርምርምታ ዒልዎ መከራኻ ትረክብ ትውልዲ ዘለኻ ሕጂ ነቕነቕ ዝበሃል ነገር የለን። ኣብ ዘዘለናዮ ጠጠው ንበል። በብሸነኹ ክመፅእ እዩ እቲ ጉዳይ። ንምንታይ እዩ ሕጂ መልሓስኩም? ብርግፅ እቲ መንእሰይና በቲ ሓደ ወገኑ ዕቅብ ኢሉ ኣሎ። ዝኾነ ነገር ኣሎ፣ ናይ ባዕሉ ርድኢት ኣሎ። ብመራሕቲ ደረጃ እንታይ ተባሂሉ ገለ ካሊእ ዘረባ። ካልኣይ ከዓ ምናልባት እውን መህረሚ ክኸውን ዝኽእል ነጥቢ ንሕና ተዓሪቕና ኢና እኮ ከምዚ ጌርና ንገብር ኣለና መግለፂ ኣይተዋሃብን ክሳብ ሕጂ ኣይሰማዕናን ንሕና ኣይሰማዕናን ዘለና። መግለፂ ከምዚ ጌርና ንገብር ኣለና ዝብል ብፃውዒት ብንየ መፅዮ ኣሎ። ብኣወል ስዒድ ኣቢሉ እታ ፃውዒት ከዓ ተቐቢልናዮ ኣለና። ኦሬዲ ሰሚዕናዮ ማለት እዩ ብዓይንና። ክንቅበሎን ዘይክንቅበሎን ሓላፍነት ኣባና እዩ ዝምልከት። ንምንታይ ኢና ንቐበሎ? ከምቲ ሕጂ ትብሎ ዘለኻ ናትና ኤላስ ምላሽ ንሓሶት ኣይኮንና ንቐበሎ። ሓቂ እንተኾይኑ ኩለንትናዊ ሰላም እንተምፅኡ ጥራሕ እዩ። ኣይንሓሱ ማለት እየ። ፈተኹም ፀላእኹም ኣብ ኤርትራ ዘሎ መንግስቲ ክቕይር የሉ ዝመፅእ ናይ ውሽጢ ናይ ደገን ይኹን ጉጅለ ፓርቲ ወላ መንግስቲ ንትግራይ ከይዕነወ ንትግራይ ከይሰገረ ኣብ ኤርትራ ዝገብሮ ወላ ሓንቲ ዓይነት ኩናት የለን። እዚ ንሕና ከም ተጋሩ ምስ ከመይ ጌርና ኢና ሕጂ እቲ ዘረባሲ ንምንታይ ኢኻ ጥውይ ጥውይ ተብሎ? ትማሊ ዶ ክልተ ነገር እንዳተፈፀመ ሱቕ ኢልካ ነርካ ሓቀይ ንስኻ? እንታይ ትብል ነርካ ንስኻ? ንኣርየኩም ኣለና፣ ኣሪናኩም ኢና፣ ቀቲልናዮም ኢና፣ ኣጥፊእናዮም ገለ ኣብ ዝብሉ ህልወሳታት ገለ ነርካ ትማሊ። ሕጂ እውን እቲ ሰላም ካባኹም ትፅቢት ኣይግበር። ካብ ተመን መርዚ ጥራሕ ኢኻ ትረክብ። ንኣብነት ካብ በዓል ናትናኤል ኣስመላሽ ገለገለ ካብቲ ህዝቢ እዩ ትፅቢት ዝግበር። ንሱ ድማ ኣካይዳ ኣለዎ ማለት እቶም ህዝቢ ህዝብታት ርክብ ገይሮም ብመራሕቶም ኣቢሎም ንቐደም ክዋስኡ ተጀሚሮም ዳሕራይ ከዓ ህዝብታት ባዕላቶም ርክብ ገይሮም ሰላማዊ ምትዕድዳግ ሓቢርካ ናይ ምንባር ነገር እንተፈጢሮም ነዚ ዝፀልእ ዝኾነ ይኹን ሓይሊ ስለ ዘየለ ንሕና ንቕበሎ ኢና። ናትናኤል ኣስመላሽ ስለ ዝበለ ግን መን ይሰምዐካ? መን ክሰምዐካ ንዓኻ ሕጂ? ከመይ ገይረ ይሰምዐካ? እንታይ ኣሚነ? ብሱሩ ትእመን እንተትኾኑ እኳስ ምጠርጠርኩኻ፣ ግን ንስኻ ብሱር ፈፂምካ ናይ ምእማን 1% ወይ ዝኾነ 0.2% ዘይብልካ ሰብ ኢኻ። ናትናኤል ኣስመላሽ ብዙሕ ግዜ ደጋጊመ ተዛሪበ ሓሳዊ እዩ። ሊትራሊ ሓሳዊ እዩ። ካሊእ ነገር ቃል ኣይገልፆን ናትናኤል። እዚ እውን ካሊእ ሓሳዊ እዩ። ካልኣይ ሓሳዊ እዩ። ብሱሩ እውን ልኡኽ እዩ እዚ። ከመይ እዩ ክምለስ ዝኽእል? ናትካ ምዕራብ ትግራይ ተሸይጡ እዩ ክነግረካ። ጉዳይ ዞባ ምዕራይ ኣነ ቅድሚ ላብ ትንተና ምኻደይ ብዘይ ኩናት ኣይምለስን። ብዘይ ኩናት ክምለስ ዝኽእል ምናልባት ሓንቲ ዕድል ኣላ። እታ ዕድል ንሳ ውሽጣዊ ሕመቃት፣ ፖለቲካዊ ምሕደራዊ ሕመቃት ትግራይ ዓርዮም፣ ሰራዊት ትግራይ ዓርዩ ማለት እዩ ዝውሰድ ስጉምቲ ወሲዱ፣ ብፍላይ ከዓ ጌታቸውን ጀነራል ፃድቃንን ስርዓት ክሕዙ ተገይሩ እሞ ውዳብኡ ኣጠናኺሩ፣ ህዝባዊ ውዳብኡ ኣጠናኺሩ እንተወፂኡ ኣብይ ኣሕመድ ፊት ንፊት ምሳና ክዋጋእ ስለ ለይኽእል፣ ስለ ለይደሊ እውን ኣብ ሰራዊቱ፣ ኣብቲ ናቱ ሰራዊት እውን እምነት ስለ ለየብሉ ለላቶ መማረፂት ፒስፉሊ ግዝኣታዊ ሓድነት ትግራይ ምምላስ እያ። እዚኣ እታ ሓንቲ ዕድል። ካብዚ ወፃኢ ዘሎ ኩሉ ግን ኩናት ዘይተርፍ እዩ። በዚና በዚ ሓሳብ እዚ ኢኹም፣ መን ኢኺ ገነት ዓንቶ ተዛረብክኒ? ገነት ንዕስኪ ንስኺ ማለት እዩ ገነት ብርሃነ። እታ ዝበልክያ ሰሚዓ ዘለኺ ብኣኻ ዝለዓለ ኣይኮነን። ኣነ ነልዕሎ፣ ንስኺ ኣልዕልዮ። ሕጂ ንስኺ ኣልዕልዮ ሽሙ። እንታይ እዩ ዝብል ዘሎ? ኩናት ዘይተርፍ እዩ፣ ክንከፍት ኢና፣ ክንጣፋእ ኢና እዩ ትርጉሙ። ካሊእ ክንሃንፅ ኢና ዝብል ዘሎ ከይመስለኪ፣ ወይ ከዓ ንነድቕ ኣለና ዝብል ከይመስለኪ። ኣብ ደገ ወፂኦም ኮፍ ኢሎም ከምኡ እንትብሉ እንተለዉ እንታይ ከም ዝበፅሐ ኣብ ዓዲ ኣቲኻ ምርኣይ እዩ። ኣብ ኩናት ዘይወዓለ በሊሕ ዝበልዎ ወለድና ሓቆም። ምክንያቱ ዘይስንኻስ ሑፃ ቆርጥመሉ እዩ። በዓል እዚኣቶም እውን እኮ ምሁራት እዮም ተባሂሎም ክጠቕሙ እዮም ፅባሕ ተባሂሎም ተደጊፎም ዋላ ተሓቢኦም ገለ ነዚኦም እውን ዝሕሉ ሰባት ተገይሩሎም እዩ ነይሩ። ትፈልጡ እቲ ዝሞተ ካሊእ እዩ፣ ተሰውአ ካሊእ እዩ፣ ዝደኸመ ዝቆሰለ እግሩ ዝሰንከለ ካሊእ እዩ። ሕጂ እዚ እንታይ ይብሎ ኣሎ? ኣይተርፍን እዩ። ኪድ ኣውፃዮ። ሌባ ሓሳዊ ንስኻ ተሸይጡ እዩ ኣይተሸጠን ክትብል ንባዕልኻ ክንደይ ግዜ ተሸይጥካ ክንደይ ግዜ ተመሊስካ ርኢናካ ኢና። ናይ ንበዓል መኮነን እንታይ እዩ ዝበሃል ከይድካ መኮ ፍቅር ዶ ገለገለ እናበልካ ትማሊ ዶ ትፑስት ኣይነበርካን ትማሊ ንስኻ ምስ ማእኸላይ መንግስቲ ኣብዚ መፂኻ ድራር ምሽ ትበልዕ ነርካ ገለ። ሕጂ እኮ ቀረባ እቲ ዜናታት እኮ ኣብ ማሕበራዊ ሚድያታት ተዘርጊሑ እኮ እዩ። ካብ ዳሕራይ እቲ ቅርሺ ክፍሊት እንትውሕደካ ተሎ ናብዚ ትዘውር። ዳሕና 50,000 100,000 በዚ እንትመፀካ ተሎ ትቕይር ሓሳብካ። ዝኽፈሉ ጋዜጠኛታት ከም ዘለዉ ከዓ ኦፊሻሊ ተዘሪቡ እዩ። ሰሚዕና ኢና ማለት ርኢና። ዝኽፈሉ ኮይኖም ንሞያ ጋዜጠኝነት ዘራኸሱ ውርደተኛታት ተዋሪዶም ንባዕላቶም ዘዋረድዎ ነቲ ሞያ እውን ብሓፂሩ እንታይ ዝመስል ሞያ ስኳ ነይሮም ኦፊሻል ኣይኮነን ነይሩ፣ ብትምህርቲ ዝመፀ ኣይኮነን ነይሩ፣ ብዝመሰለካ ዝተኸየደ እዩ ነይሩ። ንሱ እውን ግን ሕውስውስ ኣቢሎም መርሃ ኣልባ ኮይኖም ዘበላሸው ሰባት ከም ዘለዉ ማለት እዩ። ነዚኣቶም እዩ ሕጂ ከምዚ ጌርና እንታይ እዩ ዝበሃል ንስማዓዮም መላዕልቲ ኣይኮኑን ገለ ኢሎም ሰባት ዝዛረቡ። ክንነፍሖም ኢና ገና። እንታይ ነገር ንስኻ ካድር እንዲኻ? ኣነ ባይዘወይ ንስኻ ኣወል ስዒድ እዩ፣ ናይ ትግራይ ኣወል ስዒድ ኢኻ ንስኻ። ካሊእ ክለካ ኢኻ፣ ንስኻ ናይ ትግራይ ኣወል ስዒድ ኢኻ ብስሉ። ትመሳሰሉ ኢኹም፣ ዋላ ቆመትኩም ገለ መሊኹም ትመሳሰሉ ኢኹም። ጥራሕ እሱ ኣስላማይ ምዃን ጥራሕ ንስኻ ክርስትያን ምዃንካ እዩ እምበር። እና ሓሳብ ሒዝኩም ኢኹም፣ ሓሳብ ዘድልየኒ። ንሕና እቲ ሰላምኩም ኣይጸላእናዮን። ሰላም ግበሩ፣ ጸገም የብሉ። እዛ ሰላም እዚኣ ግን እንታይ ተምጸልና? እዛ ሓቢርኩም ስራሕልና ዝብል ዘለኹም ግን እዚ ጸላኢ ንምጥፋእ መን እዩ ጸላኢኩም ንዓኹም? ብርጌድ ንሓመዱ ጸላኢኩም ኣይኮነን። ኣብይ ጸላኢኩም ኣይኮነን። መን እዩ ጸላኢኩም? ኣብይ ንዓኹም ተኾይኑ። ኣብይ ከዓ ምስ ሻዕብያ ተኳሃሩ ዘለዉ ሻዕብያ በይኑ ዘይዋፃእ። እንታይ ንሳኹም ዘተዓርቕ ኣለኩም? ንሕና እኮ ኢትዮጵያውያን ተጋሩ ኮይና። ችግር ተሃልና ምስ ኢትዮጵያ እምበር ምስ ኤርትራ ኣይኮነን። ኣቶ ሰባት ምስ ሻዕብያ ዝበሃል ሽፍታሲ ዘዘራርብ ነገር የብልኩምን። ምስ ሽፍታስ ፖለቲካ ክትዛረብ ትኽእል ዲኻ? መጀመርያ ንዓይ ኣብቲ መሬተይ ዘሎ ምንባር ዝኸልአኒ ብሕጂ እውን ከንብረኒ ዘይኽእል ሓይሊ ስለ ዝኾነ ተረዲእካ ዓቕሚ ደዳኸመ ኣብ ልዕሊ ማይኖሪቲ ማይኖሪቲ ገይሩ ከቕምጠኒ ዝኸይድ ሓይሊ ስለ ዝኾነ ናይ ኤርትራ ሓንሳብ ተውፂኻዮ ወፂኡ ኣብ ዓዲ ክኸውን ኣብኡ ኮይኑ ጥራሕ ክጉርዕ ተረዲእካ ኣሎ። እዋ። ኣብዚ ምሳና ዘሎ ግን ኣይከንብረናን እዩ ዝብል፣ እንታይ ይበሃል ዘለኒ? ኣይከንብረናን እዩ ዝብል ርእይቶ ስለ ዘለኒ ዝብል ርእይቶ ኣለኪ ንስኺ። ንስኺ ርእይቶ እዩ ዘለኪ። ማለተይ ንስኺ ትህብዮ ዘለኺ ርእይቶ ኢኺ ክትኸፍሊ ዘለኺ። ብጣዕሚ ከፊልኪ ተተባሂልኪ ንስኺ እንታይ ዲኺ ትኸፍሊ ዘለኺ መሲልኪ? ምናልባት ሰላማዊ ሰልፊ ክትወፅእ ትኽእሊ። ኣብዚ ዘሎ ሰብ ድማ እንታይ እዩ ዝኸፍል መሲልኪ? ከፊሉ እንተተባሂሉ ወላዲኡ ክጥውረኒ ኢሉ ዕብይዎ፣ ኣምሂርዎ፣ መወዳእትኡ ዝለዓለ ደረጃ በፂሑ ዝኾነ ይኹን ክፍሊት እንተይመለሰ ህይወቱ እዩ ዝኸፍል። ካብዚ ንላዕሊ ብጣዕሚ ትሒቱ እዩ እንተተባሂሉ መንእሰይና ዝኸፈሎ እንታይ እዩ? እግሪ፣ ኢድ፣ ዓይኒ እዩ ዝኸፍል፣ ኣካል እዩ ዝኸፍል። ስለዚ ንስኺ እንታይ ትብል ኣለኺ መሲልኪ? ኣብኡ ኮይንኪ ኣሳውሪ፣ ጽቡቕ እዩ፣ ሽግር የብሉን፣ ከምዚ እንተገበርና፣ ከምዚ እንተገበርና። ኣነ ዝብል ዘለኹ ዝተሰደዱ ኣሕዋት የብለይን ኣይበልኩን፣ ኣለዉ። ዝተፈናቐለ ህዝቢ የለን ኣይበልኩን፣ ኣሎ። ይረአ እዩ ዘሎ። ኣነ ኣይኮንኩን ዝሪኦ ዘለኹ፣ ዓለም ምሉእ ዝሪኦ ዘሎ ነገር እዩ። ንሱ ንኽምለስ ግን ዝኽየድ መንገዲ ኣሎ፣ ዝውሰድ ርሕቀት ኣሎ፣ ንሱ ይወሰድ ኢሎም እዮም። መን? ኩሎም፣ ኩሎም እቶም ኣብ ኣመራርሓ ዘለዉ ትኽክለኛ ሰባት ነዚ ጉዳይ እዚ ብኣግባቡ ዝተረድእዎ፣ ኣመጻጽኡ ሽግር ነይርዎ ስለ ዝኾነ እቲ ጉዳይ፣ ሕጂ ድማ ኣፈታትሕኡ ሽግር ከይፍጠር ጥንቃቐ የድልዮ እዩ እንዳበሉ 20 ግዜ ተዛሪቦም። ከይድና ከይድና፣ ተዋጊኡ ተዋጊኡ፣ እዚ ህዝቢ መንግስቲ ንምቁጽጻር ዶ ገለ ንምግባር ዶ ተባሂሉ ደብረ ሲና ዝበሃል ቦታ በጺሑ ክምለስ እንተሎ፣ ኣብቲ ቦታ ቅድሚ ምብጽሑ ዘዋግኣና ንሕና፣ ሕጂ እውን ዕርቀ ሰላም እዩ ዝድለ፣ ዘዋግኣና ፖለቲካዊ መፍትሒ እዩ ዘለዎ ተባሂሉ እንተብቅዕ እንተሎ፣ ሕጂ እንታይ ትብል ኣለኺ? ኲናታዊ መፍትሒ እዩ ዘሎ። መን እዩ ከምኡ ኢሉ ነጊሩኩም ንዓኻትኩም? መን ከምኡ ኢሉ? መን እዩ ተንታኒ ናታትኩም? እንዶ ምሸት ምሸት ድዩ ዝንገረኩም? ቀትሪ ቀትሪ ዝትንተን ዘሎ እንተኾይኑ ኩላህና ንሰምዖ ኣለና። እንቶም ሰባት ንምንታይ ኢኹም ነቲ ህዝቢ ዘይትዕርፍዎ፣ ዕረፍቲ ዘይትህብዎ? ድምፂ ተኹሲ ምስማዕ፣ ምጉያይ፣ ኣነስ ፈትንዎ፣ ወሊድካ ፈትኖ ዝበሃል ኣይመርገም ኣይምርቓ ዝኾነ ነገር ኣሎ። ፈትንዎ እንተበልኩኹም እንታይ እሞ እዩ ዝፍትን ኣለዎ? ጥዑም ኣይኮነን፣ ጥዑም ነገር ኣይኮነን። ሓንቲ ለይቲ ወፂኻ ምሕዳር፣ ሓንቲ ለይቲ ዘይንስኻ ኮይንካ ምርካብ፣ ገዛ ኣልቦ ሆምለስ ኮይንካ ኣብ በዓትታት ምሕዳር፣ ምስ ተመንን ምስ ዕንቅርቢትን ምጉያይ ግን ክንደይ ዝኣክል ጉድኣት ከም ዘለዎ ትፈልጡ ኢኹም። እሞ ግን ህዝቢ ትግራይ ሓንቲ ለይቲ ኣይኮነን ዘሎ፣ መዓት ለይትታት እዩ። እንታይ እዩ ተፈሪዩ? እንታይ እዩ ሓድሽ ነገር መፂኡ ኮይኑ ኣብዚ ጉዳይ እዚ? ብደንቢ ንስኻትኩም ደረትኩም ነፊሕኩም ተኣማሚንኩም ዘለኹም ጉዳይ እንታይ ስለ ዘሎ እዩ? ካብ ፅልኢ፣ ካብ ባእስስ እንታይ እዩ ክመፅእ? ሕጂ እውን እኮ ተመሊሱ ንሱ እዩ ዝመፅእ ዘሎ። ስለዚ ጠጠው ኢልካ ምሕሳብ እምበር ከምዚ ንስኺ ትብልዮ ዘለኺ ክትብሊ ክትዛረቢ መሰልኪ እዩ። ከምዚ ከማይ መንእሰይ ኢኺ፣ ኣነ እውን መንእሰይ እየ። በቃ ትዛረቢ ኣለኺ፣ ይዛረብ ኣለኹ፣ እሱ ኣፈላላይ የብሉ። ሓሳብኪ ትገልፂ ኣለኺ፣ ግን ሓሲብኪ ደኣ ተዛረቢ ዝሓፍቲ። ክነግረኪ። ንዕኡ ዘጥፍእ ሓይሊ እንድሕር መፂኡስ ምስ ዝኾነ ይኹን፣ ምስ ኤርትራ ይኹን፣ ሱዳን ይኹን፣ ምስ ዝኾነ ይኹን ሓይሊ ንዕኡ ዝሓሊ ሓይሊ ዝኣሊ ሓይሊ እንድሕር መፂኡ፣ ኣነስ እዚ ኣብ ክልቲኦም፣ መንጎ ክልቲኦም ዘሎ ግጭት ናይ ሓቂ ይግበሮ እየ ዝብል ዘለኹ። ማለት ይቕልዱልና ከይህሉ፣ ተረዲእካ? ከይህሉ ኢልካ ዶ ዘረባ ኣሎ እዩ? እ? ከይህሉ ኢልካ ዘረባ ኣሎ? እሺ። ዝብለካ ኣለኹ፣ ናይቲ ናይ ኢትዮጵያን ናይ ኤርትራን ዘሎ እቲ ፅልእ ዘሎ፣ እቲ ባእሲ ዘሎ፣ ንዓናስ ይፃወቱልና ከይህልው ናይ ብሓቅስ ተባኢሶም ንክኾኑ ተስፋ ይገብር። ተስፋ ይገብር ኢልኩም ክተእትውና ዳሕራይ ተስፋ ይገብር። ተስፋ ክይቀሃም እዚ ሕማቅ ተስፋ እዩ። ባይዘው ኣይፃረፍን። እሺ በቃ ግን ብጣዕሚ ሓዚነ፣ ብጣዕሚ ሓዚነ። ተባኢሶም ክኾኑ ኢለ ተስፋ ይገብር። ካብኡ ኸ ምሳና ክዕረቑ ኢለ ተስፋ ይገብር። ካብ ፅልእ ዝውለድ ነገር የለን። ዕረፉ፣ ሕጂ እውን ዕርፍ። ምክንያት የለን። ብኸመይ ተረጋግፅ ከም ዘይሃሎ? ፅቡቕ፣ እንታይ ኣሎ መስለኪ? መጀመርታ ንሕና ኣብ ርእስና እንታይ ንእመን መስለኪ? እቲ ህዝቢ ሲ፣ እቲ ህዝቢ ኣብ ባይታ ዘሎ ንዝኾነ ይኹን ኩናት ክቕበል ወይ ከዓ ቅድሚ ሕጂ፣ ኦኬ፣ ቅድሚ ሕጂ ዝነበረ ስምዒትን ሕጂ ዘሎ ስምዒትን ኣብቲ ህዝቢ ኣብ ባይታ ዘሎ ንዕኡ ከነምንብብ ኣለና። መጀመርታ መን እዩ ክቕበለካ ሕጂ? ምናልባሽ ብስምዒት ናይቲኦም ኣብዚ ደገ ንነብር እንድሕር ትትምንዮ ኣለኹ ኮንኪ ወይ ትመዝንዮ እንድሕር ኣለኹ ኮንኪ ትጋገይ ኣለኺ። ብናይ ኢትዮጵያ ህዝቢ እየ ዝመዝን ዘሎ። ናይ ኢትዮጵያ ህዝቢ ሆ በሃላ እዩ። ድሕሰብ ወይ ከዓ ንሓስቦ ዘለና ኣነ ከምዘየለ እየ ዝኣምን። ብልፅግና ናብ ትግራይ መፅዩ ኩናት ክገብር እንድሕር ኮይኑ ሻዕብያ ኢዱ ጣሚሩ ከምዘይርኢ ክትፈልጥ ኣለኪ። መጀመርታ ኣራት ኪሎ ዘሎ ሓይሊ ኣብዚ ሰዓት እዚ ኣብዚ ሒዝናዮ ዘለና መድረክ እዚ ህዝቢ ትግራይ እዩ ፀላኢ ህዝቢ ኤርትራ እዩ። እንተኾነ ናይ ፕሮፓጋንዳ ሓራይ ዳሕና ሕጂ እንታይ እዩ ዝኒሄ? እመኑና እዩ እቲ ዘረባ። እመኑና ተኣምንቲ ኢና ዝብል እዩ። ክኣምን ዝደለየ ይእመን፣ ክኣምን ዘይደለየ ኣይእመን፣ ነናቱ እንዲ ዘለዎ። ኣነ ኸ ንስኻ እንታይ ኢኻ ተትብሉኒ ኣይኣምኖ ኣይእመኖ ነቲ ጉዳይ እዚ። ምክንያቱ ዘተኣማምን ጉዳይ ጉዳይ ሰላም እንተኮይኑ እምበር ጉዳይ ምስ ሓደ ኮይንካ ንካሊእ ምህራም ዘተኣማምን ኣይኮነን። ናይ ረብሓ እዩ። ብረብሓ ኣቢልና ኢና እንተኢሉ ረብሓ እንተተቀይሩ ፅባሕ መሊስካ ትቕጥቀጥ ማለት እዩ። ኔቨር። ስለዚ እቲ ጉዳይ እዚ ንእሽትለይ ዝኸበደ እዩ። ሕጂ ከዓ ርግዓት ዝሓትት እዩ ኢለ እየ ዝግምት። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ ርኢኹሞ ሃናፂ ዘበለ ርእይቶታትኩም ፅሒፍኩም ስለ ትኸዱ ከዓ ብጣዕሚ እየ ዘመስግን። የቐንየለይ። ልዋም ቅነ ክኾነልኩም እየ ዝምነ። ዳሕና ቀኒኡታ ፀፅቡቅ የስምዐና። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።